የሱስ ከኣ፣ "እምነትኩም ስለ ዝጎደለት፣ ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣልያትኩም፣ ነዚ ኸረን ድማ ካብዚ ናብቲ ኣግልስ ትብልዎ፣ ንሱ ኸኣ የግልስ፣ ዚሰኣነኩም እውን የልቦን። ሽዑ ከም እምነትኩም ይኹነልኩም" ኢሉ ኣዒንቶም ተንከየ። የሱስ ከኣ፣ "እትኽእል እንተ ኾይንካ ትብል ኣሎኻ፣ ንዝኣምን ኩሉ ይከኣል እዩ" በሎ። የሱስ ድማ መለሰ፣ በሎም እውን፣ "ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር፣ ብልቡ ዘይወላወል፣ ነዚ ኸረን ተንሲእካ ናብ ባሕሪ ጠሓል እንተበሎ፣ ንእኡ ከም ዝኾነሉ ብሓቂ እብለኩም ኣለኹ። ነቲ በቲ ንሓጥእ ዘጽድቕ ዚኣምን እምበር ዘይገብር ግና፣ እታ እምነቱ ንጽድቂ ትቑጸረሉ እያ።" እምበኣርሲ፣ ብእምነት ካብ ጸደቕና፣ ምስ ኣምላኽ ብጎይታና የሱስ ክርስቶስ ሰላም ይሃልወና። እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቃል ክርስቶስ እዩ። ከምቲ ኣምላኽ ንነፍሲ ወከፍ ዝዓደሎ መስፈር እምነት ገይሩ ደኣ ብዛዕባ ርእሱ ብልክዕ ይሕሰብ እምበር፣ ካብቲ ዝግብኦ ኣዕዚዙ ኸይሓስብሲ፣ ነፍሲ ወከፍ ኣብ ማእከልኩም ዘሎ በቲ እተዋህበኒ ጸጋ እብሎ ኣለኹ። ግናኸ ካብ እምነት ዘይኮነ ዘበለ ኩሉ ሓጢኣት እዩ እሞ፣ እቲ እናተወላወለ ዚበልዕ ብእምነት ስለ ዘይበልዐ ይኹነን። ብእምነት ኮይንኩም ኣለኹም እሞ፣ ደገፍቲ ሓጎስኩም ደኣ ኢና እምበር፣ ኣብቲ ልዕሊ እምነትኩም ክንጉይተት ኣይኮናን። ግናኸ እቲ ንጎይታና የሱስ ዘተንስኦ፣ ንኣና እውን ምስ የሱስ ከም ዘተንስኣና እሞ፣ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዚብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። ንሕናስ ብመንፈስ ካብ እምነት ናይ ጽድቂ ተስፋ ንጽበ ኣሎና። ብክርስቶስ የሱስሲ እታ ብፍቕሪ እትገብር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ሓደ ግዛዕ ኣይከኣሎን እዩ። ሓደ እኳ ኸይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም። እዚ ኸኣ ውህበት ኣምላኽ እዩ እምበር፣ ካባኻትኩም ኣይኮነን። ኣቱም ኣሕዋትና፣ እምነትኩም ኣዝያ ስለ ዝዓበየት፣ እታ ፍቕሪ ነፍሲ ወከፍ ናይ ኩላትኩም እውን ኣብ ንሓድሕድኩም ስለ ዝዓዘዘት፣ ቅኑዕ እዩ እሞ፣ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። ነቶም ብእምነትን ብትዕግስትን ነታ ተስፋ ዚወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑስ፣ ነፍሲ ወከፍኩም ክሳዕ መወዳእታ ንምምላእ ተስፍኡን ንምጽንዓን እዚ ትግሃት እዚ ክረአ ንደሊ ኣሎና። ጻድቕ ግና ብእምነት እዩ ዚነብር፣ ንድሕሪት እንተ ተመልሰ ድማ ነፍሰይ ብእኡ ባህ ኣይብላን እዩ። እምነት ግና ነቲ ተስፋ ዝግበሮ ነገር ርግጽ ምግባር፣ ናይቲ ዘይረአ ነገር ምርዳእ እያ። ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ኪመጽእ ዚደሊ፣ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦምን ኪኣምን ይግብኦ እዩ። ናብቲ ሕፍረት ንዒቑ፣ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ እተቐመጠን ጀማር እምነትናን ደምዳሚኣን የሱስ ንጠምት። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም፣ ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈልጥኩምሲ፣ ብሓንቲ እኳ ከይጎደልኩም፣ ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ። ንስኻትኩም ግና፣ ኣቱም ፍቁራተይ፣ በታ ካብ ኩሉ እተቐደሰት እምነትኩም፣ ንርእስኹም እናሃነጽኩም፣ ብመንፈስ ቅዱስ እውን እናጸለኹም፣ ነቲ ናብ ህይወት ዘለኣለም ዘብጽሕ ምሕረት ጐይታና የሱስ ክርስቶስ እናተጸበኹምሲ፣ ንርእስኹም ብፍቕሪ ኣምላኽ ሓልውዋ።